በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስትራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወራ ሕዳር ዕለት 28 ቅዱስ አማኑኤል ኣምላኽና ከምኡውን አብርሃምን ይስሐቅን ያዕቆብን ወርሓዊ በዓሎም እዩ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝንብር። ካብ ኩሉ ክፉእ ነገር ክትድሕኑ ንቅዱሳን ተማሕፀኑ አሜን። ወላዲት አምላኽ ቅድስት ድንግል ማርያም ኣደይ ልሳን አንደበት ኩነኒ። እንኳዕ ናብ ኣበው ቅዱሳን ኣባ ሊቃኖስ ወኣባ ሰረባሞን ሰማዕት ዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና አሜን። ሕዳር 28 ኣባ ሊቃኖስ ዘደብረ ቆናጽል። እዞም ጻድቕ ገድሎም ዝፈጸሙ ወላ እኳ ኣብ ኢትዮጵያ እንተኾነ ሃገረ ምውላዶም ግን ናይ ጥንቲ ግዝኣት ናይ ሮም ዝኾነት ንእሽቶ እስያ እያ። ኣባ ሊቃኖስ ካብ 9 ቅዱሳን ሓደ እዮም። እቶም 9 ቅዱሳን ተወሊዶም ዝዓበይሉ ምንም ኣብ ትሕቲ ሓደ ግዝኣት ናይ ሮም እኳ እንተኾነ መተንስኢ ቦታኦም ግን ዝተፈላለየ እዩ። ንኹሎም ሓደ ዝገበሮም መንፈስ ቅዱስ በኪነ ጥበቡ እዩ። ብምኽንያት ደረጃ ንኽገልጾ እንተተባሃለ ድማ ናይ ሓድነቶም ምስጢር ዝቐንዐት ሃይማኖቶም ተዋህዶ ዕላማ ናይ እግዚአብሔር መንግስቲ ገዳማዊ ህይወት እዩ ነበረ። ንኣባ ሊቃኖስ ወሲኽካ ኩሎም ቅዱሳን ዘርኦም ካብ ቤተ መንግስቲ እዩ። ንሳቶም ግን ንምድራዊ ክብሪ ንዒቆም ንሰማያዊ ክብሪ ገንዘቦም ብምግባር መረፁ። ኣቐዲሞም ንቅዱሳት መጻሕፍቲ ዘጽንዑ ኣበው ኣብ ዝተፈላለየ ግዜ እናመነኑ ካብ ግዝኣት ሮም ናብ ግብፂ በረኻታት ወረዱ። ኣብ ምናኔ ቀዳምነት ኣባ ጴንጠሌዎንን ኣቡነ አረጋውን ይሕዙ እሞ እቲ ዘመን ኣመንቲ ተዋህዶ ዝስደድሉ 500 ክፍለ ዘመን ስለ ዝነበረ ንእምነቶም መታን ከይክሕዱ 9 ቅዱሳን ንስደት መረፁ። ኣብቲ ወቅቲ ድማ ንስደት መጽለሊ ክትከውን ካብ ኢትዮጵያ ዝሓሸት ሃገር ኣይነበረትን እትኸውን ንመጽለሊ ትኸውን ካብ ኢትዮጵያ ዝሓሸት ሃገር ኣይነበረትን እሞ ስለዚ ድማ ኣብ 470 ዓመተ ምህረት ኣልዓ ሜዳ ኣብ ኢትዮጵያ ነጊሱ ከሎ ቅዱሳን ብናይ ኣቡነ አረጋዊ መሪሕነት መፁ። እዚ ንጉስ መጀመርያ ናይ እግዚአብሔር ኣጋይሽ ምዃኖም ቀፂሉ ድማ ቅድስናኦም ተመልኪቱ ብጽቡቕ ኣቀባብላ ገበረሎም። መዕረፊት መታን ክትኮኖም ድማ ኣብ ውሽጢ ኣክሱም ሓንቲ ቦታ ወሲኑ ሃቦም። እታ ቦታ ቤተ ቀጢን ትበሃል። ኣባ ሊቃኖስን 8 ቅዱሳንን ናብ ሃገርና ምስ ኣተው ናይ መጀመርያ ስርሖም ቋንቋ ምምሃር ነበረ። ልሳነ ግእዝ ተማሂሮም ኣብኡ ኣብ ኣከባቢ ኣክሱም ስርሖም ሓደ ኢሎም ጀመሩ እሞ ኣብቲ ወቅቲ ብኣቡነ ሰላማ ብኣብርሃ ወኣጽብሃን ብናይ ኣቡነ ሙሴ ቀዳማውን ዝተቐጻጸለ ክርስትና ብዝተወሰነ መንገዲ ዝሕሉ ስለ ዝነበረ በዓል ኣባ ሊቃኖስ እንደገና ኣቀጻጸልዎ። እቲ ህዝቢ ብናቱ ልሳን ንክርስትና መታን ክነቓቓሕ ሰበኽዎ። ንዝኸሓደ እናመለሱ ንዝዝሓለ እናኣመቑ ንዓመታት ወንጌል ሰበኹ። ቀጻሊ ስርሖም ድማ ምትርጓም መጻሕፍቲ ኮነ። ካብ ሃገሮም ዘምጽኦም ቅዱሳት መጻሕፍቲ ተማቒሎም ናብ ግእዝ ልሳን ተርጎምዎ። በዚ ድማ ንሃገርና ዓብይ ውዕለት ወዓሉ። እዚ ኩሉ ክኸውን ከሎ በዓል ኣባ ሊቃኖስ ዝምገብዎ ኮነ፣ ዝጽልይዎ ኣብ ማሕበር ነበረ። ኣብ ማእከሎም ድማ ፍጹም ፍቕሪ ነበረ። ጸጋ እግዚአብሔር ኣይተፈለዮሙን። ናይ በዓል ኣባ ሊቃኖስ ቀጻሊ ተግባሮም ንገዳማዊ ህይወት ምስፍሕፋሕ ኮነ። እዚ ንምግባር ግን ንናይ ግድን ምፍልላይ ኣድለዮም እሞ ነፍሲ ወከፎም ድማ መንፈስ ቅዱስ ናብ ዝመርሖም ቦታ ኸዱ። ኣባ ጴንጠሌዎን ኣብ ጸማእት፣ ኣባ ገሪማ ኣብ መደራ፣ ኣቡነ አረጋዊ ኣብ ዳሞ ጽሕማ ኣብ ጸድንያ፣ ኣባ ይምዓታ ኣብ ገረዓልታ፣ እቶም ካልኦት ድማ ኣብ ካልእ ቦታ ገዳማት መስረቱ። ልክዕ ከምቶም ኣሕዋቶም 8 ቅዱሳን ኣባ ሊቃኖስ እውን ካብ ጽድቆም ብዝተሳገረ ንሃገርና
عبي بعل وعلت يوم بتوسخ دم أبا ليكانوس ናይ መጀመርያ ስሞም ዘይኮነ ብትምህርቶም ብፍልጠቶም ዝተደነቐ ናይ ኣክሱም ህዝቢ ዘውፅኣሎም ስም እዩ። ሊቃኖስ ሊቅ ኣቦ ማለት እዩ ኢሎም ዝተርጎሙልና ኣበው ስለ ዘለው እዩ። እዚ ከምንታይ ይፍለጥ እንተበልና ትሽዓተ ቅዱሳን ናይ ማሕበር ኣገልግሎቶም ፈጺሞም ነናብ ገዳሞም ክኸዱ ከለው ኣባ ጴንጠሌዎንን ኣባ ሊቃኖስን ኣብኡ ኣብ ኣከባቢ ኣክሱም ብምትራፎም ይብሉ። ምክንያቱ ድማ ህዝብን ንጉስን ክልቲኦም ኣበው ኣይትረሓቁና ኢሎም ለሚኖሞም ስለ ዝነበሩ በዚ ዝተለዓለ ድማ ኣባ ጴንጠሌዎን ኣብ ልዕሊ ከተማ ኣክሱም ዘላ ጾማኤት እንዳባ ጴንጠሌዎን ኣብ ዝብልዋ ጎቦ ከዕርፉ ከለው ኣባ ሊቃኖስ ድማ ኣብኡ ካብ ጾማኤት 1 ኪሎ ሜትር ርሒቁ ዝርከብ ኣብ ደብረ ቆናጽል ናይ ውኻሩ ጎቦ ኣዕረፉ። ኣብ ማእከሎም ድማ ናይ ቅድስት ማርያም መግደላዊት ቤተክርስትያን ይርከብ። ኣባ ሊቃኖስ ገዳሞም ምስ መስረቱን ምስ ሃነጹን ደቂ መዛሙርቲ ኣፍረዩ ኣስተምሃሩ። ብጣዕሚ ካብ ዝበዝሐ ተጋድልኦም ብዘይ ንእስ መንገዲ 21 ዓመታት ዝኣክል ካብቲ ጎቦ እናተለዓሉ ወንጌል ሰበኹ። መጽሓፍ ቅዱስን ካልኦት መጽሓፍትን ካብ ሱርስትን ናይ ሶርያ ልሳን ካብ ጽርዕን ናይ ግሪክ ልሳን ተርጎሙ። ኩሉ ግዜ ድማ ንኣገልግሎት ክወፁ ከለው በትረ ሙሲኦም ኣይፈልዩን ነበሩ። ክሰብኩን ክጽልዩን ከለው ይድገፉላ ነበሩ። ካብ ብዝሒ ዘመን ድማ ከብዲ ኢዶም ምቅጻሉ ኣበው ወበሂዘ በትር ዘተሰቁረ እዱ ክብሉ ይዛረቡ። ከምኡውን ምሸት ንጸሎት ኣእዳዎም ከልዕሉ ከለው ከም ፋና ቦግ ኢሎም ከብርሁ ይረኣዩ ነበሩ። የእዳዎም ማለት እዩ። ጻድቅ ኣባ ሊቃኖስ ስሙር ብዝኾነ ህይወቶም ብእግዚአብሔር ጥራይ ዘይኮነ ብነገስታትን ብህዝብን እውን ሞገስ ረኺቦም እዮም። ክሳብ ሎሚ ናይ ኣክሱም ህዝቢ ካብ ልቦም የኽብርዎም እዮም። ሓደ ወቅቲ ድማ ብምሕረቱ ከድና ነቲ ገዳሞም ተመልኪትና ኢና። ኣበው ከም ዝብልዎ ኣብ ደብረ ቆናጽል ዘሎ ደን ናይ ብዙሓት ስውራን መንበሪ እዩ። ን1500 ዓመታት ተኸቢሩ እኳ እንተነበረ ኣብ 1928 ኣብ ናይ ጣልያን ወረራ ግን ከም ዘይነበረ ኮይኑ ነበረ። ሎሚ እውን በቲ ናይ ቅድም ገጽታ ኣይኮነን። ካብቲ ገዳም ድማ ዝረኸብናዮ ንሓደ ኣቦ እዩ። ዓይንና ግን ንብዙሓት ነገራት ተመልኪቱ ኣድነቐ። ከምቲ ሰማዕናዮ ድማ ሎሚ እውን መካነ ቅዱሳን ብምዃኑ ናይ ጽዮን ኣገልገልቲ እውን መዕረፊ እዩ። ጻድቅ ኣባ ሊቃኖስ ዝዓረፉ ኣብ ሕዳር 28 በዘለማዓንቲ እዩ። በረከተ ምሕደረና ኣሜን። ከምኡውን ቅዱስ ኣባ ሰረባሞን ሰማዕት። እዚ ቅዱስ ሰብ ናይ ዘመነ ሰማዕታት ፍሬ ክኸውን ከሎ ዘመድ ናይ ቅዱሳን ሃዋርያት እዩ። ንሱ ተወሊዱ ዝዓበየ ኣብ 300 ክፍለ ዘመን ኣብ ኢየሩሳሌም እዩ። ናይ ዘርኢ ሓረጉ ክቁጸር ከሎ ድማ ብቐጥታ ኣብ ሊቀ ዲያቆናት ቅዱስ እስጢፋኖስን ኣብ ሰምዖን ቀለዮጳን ይበጽሕ። ካብ ንእስነቱ ዝዓበየ ብስርዓተ ኦሪት እዩ። መንእሰይ ኣብ ዝኾነ ግዜ ግን ፈጣሪ ብዝሃቦ ሕሊና ተመራሚሩ ብክርስትና ንምንባር ወሰነ። ኣብቲ ወቅቲ ናብ ናይ ኢየሩሳሌም ኤጲስቆጶስ ከይዱ ኣጥምቐኒ ምስ በሎ ወደይ ደስ ምበለኒ ነይሩ፣ ግን ወገናትካ ኣይሁድ ክቐትሉኒ እዮም ክብል መለሰሉ። መሊሱ ድማ ናብ ግብፂ ከድካ ግን እንተትጥመቕ ዝሓሸ እዩ በልዎ። ስለ ዝበልዎ ድማ ካብ ኢየሩሳሌም ናብ ግብፂ ኣተወ። ናብ ግብፂ ምስ በጽሑ ድማ ካብ ቅዱስ ቴዎናስ 16 ፓትርያርክ ክርስትና ተማሂሩ ተጠመቐ። ቀጺሉ ድማ ናብ ገዳም ኣትዩ ካብቶም ናይ መጀመርያ መነኮሳት ሓደ ኾነ። ምናኔ ካብ ኣባ አንጦኖስ ተማሂሩ ስማ ጸዋውዑ ልዕል ዝበለ በተጋድሎኦምን ብንጽህናኦምን ስለ ዝፈተውዎ ድማ ናይ ኒቅዮስ ጳጳስ ገበርዎ። ኣብ ዘመነ ሽመቱ ድማ ኣምልኾ ጣዖት ካብቲ ኣከባቢ ኣጥፍአ። ስለዚ ድማ ብዲዮቅልጥያኖስ ተታሒዙ በዛ መዓልቲ ተቐትለ። ክቕተል ከሎ ድማ ልክዕ ከም ኣቦ ሓጉኡ ከም ናይ ቅዱስ እስጢፋኖስ ገጹ የብርህ ነበረ። ኣምላከ ኣበው ቅዱሳን መዓዛ ቅድስናኦም ይሕድረልና።
ካብ በረከቶም ድማ ይኽፈለና አሜን። ሕዳር 28 ዝኽበሩ ዓመታዊ ናይ ቅዱሳን በዓላት አባ ሊቃኖስ ጻድቅ ካብ 9 ቅዱሳን ዝኾኑ ቅዱስ ሰረባሞን ሰማዕት። ወርሓዊ በዓላት ድማ አማኑኤል ለዋህ አምላኽና፣ ከምኡውን ቅድስተ ዓመተ ክርስቶስ፣ ቅዱስ ቴዎድሮስ ሮማዊ፣ ቅዱሳን እንድራኒቆስን አስናስያን። ናይ 28 ሕዳር በረከቶም ይሕደረና። ኩሎም ቅዱሳን መጸግኦም ይደግፉና። መድኃኔ ዓለም ካብ በረከቶም ይኽፈለና አሜን። ከምኡውን ናይ 29 ሕዳር ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕዳር 29 ወርሓዊ በዓለ እግዚአብሔር፣ በዓለ ወልድ፣ በዓለ እግዚአብሔር ከምኡ ድማ ክብረ በዓል ጽድቅን ቅዱሳን ዳጋግ ወይ ከዓኒ ዘአክሱም ዝበሃሉ 3000 ቅዱሳን ተአኪቦም በሓንሳብ ዝነበሩ ቅዱሳን ኮይኖም በፍቕሮም ዝተደነቐ ጎይታ ድማ ክብርን ምስጋናን ይኹንሞ ምስኦም 3001 ኮይኑ ይነብር ነበረ። ወትሩ ድማ 29 በዓለ ወልድ ክዝክር ይገብሩ ነበሩ እሞ በዚ ክቡር ዕለት ድማ ኩሎም በሓንሳብ ተሰወሩ። ምሕረትን ቸርነትን ናይ እግዚአብሔር አምላኽናን በረከትን ረድኤትን ናይ ደጋጉ ቅዱሳን ዘአክሱም አቦታትና ምስ ኩላትና ይኹን አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሕዳር 29 ጎይታና በአካል ተገሊጹ ኣብ ማእከሎም ተረኺቡ ንናይ ጽዋዕ ማሕበሮም ሓቢሩ ዝተየ ናይ 3000 ቅዱሳን ማሕበረ ደገ ዓመታዊ በዓሎም እዩ። ገዳሞም ደብረ ሃረይክዋ ካብ ዓለት ዝተፈልፈሉ 44 ዝተፈላለዩ ጸበል ዝርከቦን ከም ናይ ደብረ ዳሞ ብገመድ ጥራሕ ዝድየቦ ገዳም ዘለዎምን አቡነ ገብረ ናዝራዊ እውን ዕረፍቶም እዩ። ቅዱሳን ሰማዕታት አቦታትና ቅዱስ ታዲዮስ ዘጽላልሽን ቅዱስ ማትያስን ዕረፍቶም እዩ። ኣብ ውሽጢ በረኻ ናይ ዝሞተ ሰብ ርእሲ ዓጽሚ ረኺቦም ነቲ ዓጽሚ ዘዘራረቡን ስራሑ መርሚሮም ድሕሪኡ ድማ አማሊዶም ምሕረት ዘውሃብዎን አቡነ እስጢፋኖስ ዕረፍቶም እዩ። ሐዋርያ ቅዱስ ጳውሎስ ብራእይ ዝተገለጸላ ካብ ዝኸበሩ ነገስታት ወገን ዝኾነት ንዓለም ንዒቓ ብምውካስ ኣብ ትድቅሰሉ ጊዜ ብዘይ መንጻፍ ኣብ ምድሪ እንዳደቀሰትን ጥረ ዓተር ጥራሕ እንዳተመገበትን ብዓቢ ተጋድሎ ትነብር ዝነበረት ቅድስቲ አክሳኒ ዕረፍታ እዩ። ኣብ ውሽጢ ትግራይ ባዕሎም ኣብ ዝሰርሕዎ ገዳም ዝተቐብሩ አቡነ ገብረ መርዓዊ እውን ልደቶም እዩ። በረከት ናይዞም ኩሎም ቅዱሳና ምስ ኩላትና ይኹን አሜን። ሕጂ ድማ ናብ ዝገበርዎ ምንባባት ክንኣቱ ማለት እዩ። አቡነ እስጢፋኖስ ኣብ በረኻ ናይ ሰብ ሸኾና ርእሲ ረኺቦም ነቲ ሸኾና ርእሲ ዘዘራረብውን ጥሩሑ ስራሑ ዝመርመርውን ዓቢ አቦ እዮም። ንገዳማውያን ብምድላይ ኣብ ውሽጢ በረኻ ክኸዱ ከለዉ ሓንቲ ዝወደቐት ሸኾና ርእሲ ይረኸቡ። ንሳ ድማ ስጋ ዘይብላ ዓጽሚ ጥራሕ እያ። ስራሓ ከረድኦም ከዓ ናብ እግዚኣብሔር ጸለዩ። በቲ ጊዜ ካብታ ሸኾና ርእሲ ከምዚ ዝብል ቃል ወፀ። ኣነ ብብዝሓ ሓሶት ዘትርፍ ዝነበርኩ ነጋዲ ነበርኩ። ምጽዋት ከዓ ኣይፈልጥን። ብዝነበረኒ ብዝሒ ገንዘብ ከዓ ይጸግብ ኣይነበርኩን። ኣብ ሓደ ዕለት ንንግዲ ናብ ርሑቕ ዓዲ እናተጓዓዝኩ ማይ ኣብ ዘይብሉ በረኻ በጻሕኩ። ናይ ቀትሪ ሃሩር ኣብ ዝጸንዐ ጊዜ ድማ ኣግማለይ ሞቱ። ባሮተይ ከዓ ካባይ ተፈልዮምኒ ንበይነይ ተረፍኩ። ኣብ ሳልሰይቲ መዓልቲ ከዓ የዒንተይ ከበዳኒ። ኣብቲ ጊዜ ነፍሰይ ወፀት። ከም ስራሐይ ከዓ ቅፅዓት ምእንቲ ክቕበል ናብ ናይ ስቃይ ቦታ ወሰዱኒ። ንስኻ ኣብ ዝለመንካለይ ጊዜ ከዓ ስራሐይ ምእንቲ ክነግረካ ናባኻ ኣምጽኡኒ። ሕጂ ከዓ ናብ ናይ ስቃይ ቦታ ከይመልሱኒ ናብ እግዚኣብሔር ስለይ ምሕረት ምእንቲ ክትልምን ይማልደካ ኣለኹ ዝብል ቃል ካብታ ሸኾና ርእሲ ወፀ። ኣባ እስጢፋኖስ ከዓ ብብዝሒ ጸሎት ስለዛ ነፍሲ ናብ ጎይታና ለመኑ። ስለኻ ኢለ ምሒረያ ኣለኹ ዝብል ቃል ካብ ሰማይ ክሳብ ዝሰምዑ ጸለዩ እሞ ነቲ ናይ ምሕረት ድምፂ ሰሚዖም ከዓ ናብ በዓቶም ከይዶም ክሳብ ዝዓርፉላ ዕለት ደረቶም እንዳሃረሙ እንዳልቀሱ ነቢሮም። ሕዳር ዕለት 29
بسلام عرفوا رديئتمن بركتمن مسكلاتنا بصلاتمن يحضر بركتهم حضرنا بصلاتهم كأي محارنا آمين. كمون قدستي أكساني إذا قدستي كاب هاجر رومي كاب زخبروا وجن إياه كاب كل عنتا جميرة خاء بصوم بصلات ليتن معلتن اتقادل كونت نابناي دبره دناجل قدام بمخاد كأ تجرجلن نبرت كابناي أبو أبيت نزوهابا زطعامة زمك أرمجبي أمسئة كأ ندخاتاتن صمم نزحادرون اندهابت نساجن مس دناجل تمجب نبرت نايمنا كسات جدلات كأ أبزيحة تنبب سلز نبرت مسؤوم حدا مئنتي كجبرة نجزابير أطبيقات لمنو نبرت ناي قدسي أكساني عدماء أبزبت حجيزي ولدا كاب هاجر رومي كاب وشتي عبيتي ناب حدا يحصيهم كاب ورقي استسرحو ألباساتن مجايزن أمسؤلا نساجن نزي حساب ولا أقوى انت دي تقبلتو ولداجن أجددوا ناي مرعى معلتي أبز غربة جيزيك قدستي أكساني نعدي أدي مستمرع أخو ناب قدام مخادس لزيكل حجي ناب قدام كيدا كاب ناي دناجل بركة تقبلك مس إلى حتى تتأمو أديا كأ ناي نجسات ناي ورقي لبسي ألويسا مس أوالد أجلجل تاجرا لا أخذ تأمو قدستي أكساني جن أبو دب أبزبت حت كذا مركب رخيبة تسافرة نبدسيت قبرص كدت بوجرا خاء نبني إبسكوبوس كيدا ناي منكسن حسابا نجرتو نسودما نب اسكندريا سدد أمو اسكندريا أبزبت حت كذا كأ زخبر حواريا قدس باولوس برائي تجلسو سمو نجرو كتجبرام زجبا نجر بزرزر نجرا نصبح يسدما نبليك ليك باباسات أونه تيوفلوس كيدا صغرا تلاصيا ناي منكسنا لبسي لبست حيزاتو زمصت ناي ورقي لبسن نبرتن شيطا بسم سماعت قدوس استيفانوس بيت كريستيان سرحت أبونه تيوفلوس كأ بزحات منكسات أكيبلا أبو مسعى زنبرا كنا قدستي أكساني عابي تقادلقا بمبزح دحري صومن صلوتان بزيكا طرعاتر كالئ زيت مجب كونت أبت دقسو لجزي كأ بزي منصاف أب مدري تدقس نبرت كمزي بزبالة تقادلو نعسر عامت نبيرا تقادلقا فتصيما بزعدت بسلام عرفت ويتانا دما كبرا كقلصو سلازفتوا أبزع عرفت جزي نب سقا أب جزي قتري برهان أورد الله نزناي مسكل قرصي زلوا برهان كأ أب لعلي ناي قدستي أكساني سقا مغلاصو بزحات سبا تملكتو مو رديئت بركتا يحضرنا بصلوتا يمحارنا آمين ليكن كمون أبا جبر نازراوي إزم صادق أب حسرت 400 كفل زمن زنبرو إثيوبياوي إيوم إزم صادق تግራይ قدامهم أب زلون أب شوا أكبابن صبوق جيروم يفلطو نايزم صادق ناي قبي عبو زخونو أبا غورغوريوس ودح عبي أنوريوس ناي دبر صقاقا إيوم أبا جبر نازراوي بمناني أفقدو قدامات دحري مقدالهم بناي أبوتات مخري بعلم قدام مسرتو بزحات دك مزامرتي أكيبهم دما إذا قدام حباي كونت أبتو وقتي دحري قدام والدباك أطيلا حلو سرعات زنبرا عباي قدام كوينا نبرت نزم خنيا دما أبا قورة نازراوي فصوم تحرامي بمخانم زخانا منكوس لعلي حدا معديك قمس زي فقدو سلز نبرود إيوم دحر عبي أبونيوس أطيوس أطيلهم سنبت أخبيرهم أب مخبار إزم صادق أحعبي بوتا يحزو بفلاي قداميت سنبت قدام مأنتي كتكبر بوزح دخمو بصبق محدراهم دما بوزحات فصومان نهاجرنا أفريو ناب أفهم يقدر يغلطا ناب أفهم دما زباسة نجر كي أتو 24 ساعات بداويت مزمور إدستو نبرو رهاتهم دما كساب كماي كاب نفسهم زوارد يسغري نبرو حوارياوي جبري نمفصام دما وانجيل انداسبخو زلوم نجر يمصوتو نبرو لومو نايزوم صادق أبونا عرفتميو بركتهم دما مسكلاتنا يخون آمين كمون ناي 3,000 محبرة صادقان زأكسوم نغصل نزيوم كأ قويتانا مدهاني ألم كريستوس أب مأكلهم ترخيبو مسؤوم
ካብ ናይ ጽዋእ ማሕበሮም ሓቢሩ ዝተየ 3000 ቅዱሳን ማሕበረ ጻድቃን ወይ ከዓ ማሕበረ ደገ ዘአክሱም እንዳተባሃሉ ይጽውዑ። ነዚ ማሕበር ዝጀመሮ ወንጌላዊ ቅዱስ ማቴዎስ እዩ። ድሕሪኡ ድማ ምስ መድኃኔ ዓለም ክርስቶስ ሓቢሮም ናይ ማሕበር ጽዋእ ዝተዩ 3000 ቅዱሳን ኣብ ኣከባቢ አክሱም ኣብ ዘሎ ኣብ ገዳም ናይ አቡነ ያፍቅረነ እግዚእ ጥሪ ዕለት 27 ዓመታዊ በዓሎም ይኽበር። ማሕበረ ደገ ማለት ናይ ቁኑዓት ዓዲ ማለት እዩ። ዓዲ ቁኑዓት ዝተባሃለሉ ምክንያት ብዙሓት አሽሓት ቅዱሳን ተኣኪቦም ስለ ዝነበረሉ እዩ። እዚ ገዳም ዝርከብ ኣብ ክልል ትግራይ ኮይኑ ኣብ አክሱም አውራጃ ኣብ ከተማ አክሱም ናብ ደቡብ ምዕራብ ብዝወስድ መንገዲ 12 ኪሎ ሜትር ዝኣክል ርሕቀት ይርከብ። ኣብቲ ቦታ ከዓ ጥንቲ መስዋእተ ኦሪት ይስዋዓሉ ነበረ እሞ ድሕሪኡ ከዓ ኣብ 40 ዓመተ ምህረት ወንጌላዊ ቅዱስ ማቴዎስ ናብ ሃገርና ኣብ ዝመፀ ግዜ ኣብቲ ቦታ ወንጌል ሰቢኹ ንብዙሓት ኣጥመቐ። ኣብቲ ወቅቲ ዝነበረት ንግስቲ ከዓ ብኢድ ቅዱስ ማቴዎስ ተጠሚቓ እያ። ቅዱስ ማቴዎስ ከዓ ነታ ንግስቲ ምስ ኣጥመቓ ቀፂሉ ንኩሎም መኳንንትን መሳፍንትን ናይ ውግእ ሰራዊትን ኣጥመቖም። ድሕሪኡ ናይ ጻድቃን ማሕበር ሰሪዑ ብስም ጎይታና ወርሒ ኣብ ዕለት 29 እንዳተኣከቡ ጽዋእ ከም ዝሰትዩ ገይርዎም ናብ ኢየሩሳሌም ከደም። ኣብ 365 ዓመተ ምህረት ኣብ ናይ ኣስፍሕ ወልደ አብርሃም ንጉሰ ነገስት ዘኢትዮጵያ ዘመነ መንግስት ሮሚያ ካብ ትበሃል መንደቅ ቅዱሳን ስለ ጽድቂ ኢሎም ዝስደዱ ብፁዓን እዮም። መንግስተ ሰማያት ናቶም እያሞ ዝበሎን ደጊሙ ከዓ ኣቦኡን ኣዲኡን ሰበይቱን ደቁን ዘይገደፈ ከገልግለኒ ኣይክእልን እዩ ኢሉ ጎይታና ብዝተዛረቦ ዘኪሮም ቅዱሳን ናይዚ ዓለም ጣዕሚ ፍቕሪ ጠቕሚ ንዒቖም ሃገሮም ገዲፎም መኒኖም ናብ ኢትዮጵያ ዝመፁ ብዙሓት ብሽሕ ዝቑፀሩ ነበሩ። እዞም ቅዱሳን ኣብ ከተማ አክሱም ብሸነኽ ሰሜን ድሕሪ ሓወልቲ ቤተ ቀጠንት ኣብ ዝበሃል ስፍራ ሓደ ዓመትን 6 ወርሕን ዝኣክል ምስ ተቐመጡ ኣብኡ ድማ ትምኒትን ጣዕምን ስለ ዝተሰምዖም ነዚ ደኣ ዓድና ገዲፍና ንምንታይ መፂና? ስለዚ ሱባኤ ኣቲና ብጾም ብጸሎት ተወሲና እንኸደሉ ቦታ በረከተ ነፍስ እንረኽበሉ ስፍራ እግዚአብሔር ምእንቲ ከርእየና ንመልከት ኢሎም ሱባኤ ኣትዮም ጾም ሓዙ። ድሕሪ ሱባኤ ከዓ እመቤትና ቅድስት ድንግል ማርያም ተገሊጻትሎም ንፍቅሮም በበይኖም ዝነብሩሉ በዓቲ ኣመልኪታ ንፍርቆም በበይኖም ዝነብሩሉ በዓቲ ኣመልኪታ ኣብኡ ድማ ብጾምን ጸሎትን ጸኒዖም ምእንቲ ክነብሩ ነገረቶም። 3000 ዝኣኽሉ ድማ ኣብ ልዕሊ ናብ ናብቲ ዝተቐስናዮ ስፍራ ኸዱ። ካብኦም ዝተረፉ ከዓ ናብ ቆየፃ፣ ሓባር ተድባ፣ ኣኮርየን፣ ተንስሓ፣ ደብረ ኣንሳ ናብ ዝበሃሉ ቦታታት ከዱ። ተወሳኺ 3000 ዝኾኑ ከዓ ምስቶም ኣብኡ ዝነበሩ ተደመሩ። ድሕሪኡ እዞም ቅዱሳን ካብ ኩሉ ፍቕሪ ይበልጽ ዝብል ሓልዮም ብእምነት ብፍቕሪ ብሓድነት ጸኒዖም ኣብ ሰሙን እሁድ ወይ ከዓ ሰንበት ተዝካረ ሰንበት ጀሚሮም ማሕበር ክሰትዩ ጀመሩ። በዚ ጊዜ ከዓ ናይ ማሕበረ ደገ ታሪክ ተቐየረ። ጎይታና መድሓይናን ኢየሱስ ክርስቶስ ብኣምሳለ ነዳይ ድኻ መሲሉ ኣብ ማእከሎም ተረኽበ። ግን ወላ ሓደ ዝፈልጦ ኣይነበረን። ጎይታና ከዓ ምስኦም ከም ወዲ ማሕበር ኮይኑ ክሕወስ ሓተቶም እሞ ንሶም ከዓ ፈቐድሉ። ወዲ ማሕበር ኣባል ድማ ኮነ። 1 ዓመትን 6 ወርሕን ዝኣክል ከዓ ካብኦም ከይተፈለየ ነበረ። በዚ ጊዜ እስከ ንዓይ ከዓ ተረሃቡኒ ከም ዓቕመይ ዝክር ክገብር በሎም። በዚ ጊዜ ግን ድኽነቱ ርእዮም ኣይከውንን ንስኻ ድኻ ኢኻ ምሳና ኮይንካ በዓል ኣኽብር እምበር እንታይ ኣለካ ዝቐረብ ዝክር ክትገብር ይትረፍካ በልዎ። ንሱ ድማ ጎይታና ኣይከውንን ሃቡኒ ደኣ ኢሉ ኣገድዶም። ንሶም ከዓ ካብ በልካ ደኣ ኢሎም መዓልቲ ወሲኖም ሃብዎ። እታ መዓልቲ ከዓ ሕዳር 27 ነበረት። ካብ ማእከል ደቂ ማሕበር ሳይዳ ዝበሃል ሰብ ነበረ እሞ እዚ ድማ ኣሳሳዩ ነበረ። እዚ ሰብ ጋሻን ድኻን ሰብ ፈጺሙ ይፈቱ ስለ ዘይነበረ ጎይታና ከዓ ኣብ ማእከሎም ደቂ ማሕበር ድኻ ኮይኑ ስለ ዝተረኸበ ብጣዕሚ ይጸልኦ ነበረ። ጎይታና
ጎይታና ድማ ንሓደ ዓመትን 6 ወርሕን ምስኦም ክቕመጥ ከሎ ሓንቲ መዓልቲ እኳ ዋንጫ ናይ ወይኒ ሜስ ሂብዎ ኣይፈልጥን ነበረ። ዝኾነ ይኹን ምብጻሑ ኣይተረፈን ናይ ጎይታና ማሕበር በጽሐሞ ከም ናይ ማሕበር ስርዓት ናይ ወይኒ ሜስ ዝጸምቀሉ ኣጋንእ ዝሓጽብ ኣሳሳይ እዩ። ስለ ዝኾነ ከዓ ብስርዓቱ መሰረት ጎይታና ንሳይዳ ጸዊዑ ኣጋንእ ሕጸበለይ በሎሞ ሳይዳ ከዓ ብቁጣዓ ንስኻ ቤትካ ዘይትፈልጥ ካበይ ኣምጺኻ ኢኻ ማሕበር ክትገብር ኢሉ ኣነዓዒቑ ኣይእዘዘካን ኢልዎ ኸደ። ነዚ ዝተመልከተ ጎይታና ድማ ንሓደ ጓሳ ጸዊዑ ኣንታ ቆልዓ ንኸፍትኻ ኣነ ክሕልወልካ እየሞ በዚ ማይ ኣምጽኣለይ በሎ እሞ ንእሽቶ ጓሳ ከዓ መትሓዚኡ ሒዙ ቁሩብ ክውፅእ ኣብ ዝበለ ጊዜ ጎይታና ድማ ዘወትር ኣብ ዝተቐመጠሉ እምኒ ኮይኑ ነታ ዝንጎ ናይ ዝጓሳ ወርወራ። እታ ዘንጊ ከዓ ኣብ ቅድሚ እቲ ጓሳ ተተኸለት። ነዚ ጓሳ ጸዊዑ ከዓ ነታ ዘንጊ ምእንቲ ክነቕላ ኣዘዞ እሞ እቲ ጓሳ ከዓ ከም ዝተኣዘዞ ነታ ዘንጊ እንተነቐላ ማይ ፈለቐ። ጎይታና ከዓ ካብኡ ቀዲሕካ ኣምጽኣለይ በሎ። እቲ ጓሳ ከዓ ካብቲ ማይ ቀዲሑ ኣምጽኣሉ እሞ ኣጋንኡ ሓጸቦ። ደቂ ማሕበር ኣብ ዕለተ በዓሉ እንታይ ከብልዐና እዩ እንታይ ከኸስትየና እዩ ከይበሉ ኩሎም ተኣከቡ። ጎይታና ከዓ ኣብ ቅድሞኦም ናብቲ ኣጋንእ ምስ ባረኸ ብተኣምራት ናይ ወይኒ ሜስ መሊኡ ተረኽበ። ቀዲሑ ምስ ሃቦምን ምስ ጣዕሞዎን ብጣዕሚ ግሩም ምቁር ስለ ዝነበረ ብጣዕሚ ተደነቑ። ንሶም ድማ ጎይታና ሓደ ካብቶም ጻድቃን ስለ ዝመሰሎም ኣብ እግሩ ወዲቖም ክሳብ ሕጂ ከይበደልናካ ሱቕ ኣይበልናን እሞ ይቕረ በለልና ኢሎም ለመንዎ። ንሱ ከዓ ተንስኡ ኢሉ ምስ ኣተንስኦም ንስኹም ወላ ሓንቲ ኣይበደልኩምንን ዝሓተትኩኹም ጌርኩም ኢኹም ዝበደለኒ ግን ሳይዳ እዩ። ሓንቲ መዓልቲ ከማን ሓንቲ ዋንጫ ናይ ወይኒ ሜስ ስለዘይሃበኒ ኣፋርዱኒ በሎም። ነገር ግን ሳይዳ ዘይሓፍር ደፋርን ርጉምን ስለ ዝነበረ በሊዑ ኣይበላዕኩን ሰትዩ ኣይሰተኹን ዝብል ስለ ዝኾነ ስለ ዘይጸግብ እዩ እምበር ከማን ንዓኹም ሓደ ዋንጫ ክህበኩም ከለኹ ንዕኡ ክልተ ገይረ እየ ዝህቦ ነይረ ኢሉ ናይ ሓሶት ቃል መለሰ። ጎይታና ከዓ በዚ ጊዜ በል ኣነ ሰተኹላ ዋንጫ ትቕረብ እሞ ትመስክረለይ በሎ። በዚ ተሰማሚዖም ሳይዳ ከይዱ ሓንቲ ሸራፍ ዋንጫ ኣምፂኡ በዚ እየ ዝህቦን ዝሰትን ዝነበረ ኢሉ ኣቕረበ። በዚ ጊዜ እታ ዋንጫ ካብ ዝተቐመጠትሉ ሓደ ክንድን ስንዝርን ንላዕሊ ተላዒላ ብናይ ሰብ ኣንደበት ብምምስካር ዓለማት ዝፈጠረ ኣምላኽ ምስክረ እዩ ኣነ ዝሓዝክዎ ናይ ወይኒ ሜስ ንሱ ብኸናፍሩ ኣይተንከፈንን ብናይ ካልኦት ሰባት ኢድ ግን ተታሒዘ ዝረኣየኒ ነበረ በለት። ኣብቲ ጊዜ ንሳይዳ ከም ናይ ዳታንን ኣቤሮንን ምድሪ ተኸፊታ ወሓጠቶ። ማሕበረ ጻድቃን ከዓ ጎይታና ኢየሱስ ክርስቶስ ምዃኑ ፈሊጦም እንደገና ኣብ እግሩ ወዲቖም ይቕረታ ክገብረሎም ለመንዎ። ጎይታና ከዓ ይቕረ ኢለልኩም ኣለኹ ምስ በሎም ንስምኩም ዝጸውዐ ብስምኩም ተስካር ዝገበረ ንድኻታት ዝሓገዘ ልብዘልበሰ ዝኸለሰ ዝመጽወተ ቤተ ክርስቲያን ዝሰርሐ ዘስርሐ ክሳብ 14 ትውልድ ክምሕረልኩም እየ ዝብል ድንቂ ቃል ኪዳን ኣተወሎም። ደጊሙ ከዓ ነብዛ ዝተቐደሰ ቦታኹም መጺኡ ንስተሳለመ ኢየሩሳሌም ከም ዝተሳለመ ክቖጽረሉ እየ በሎም። ድሕሪኡ ከም በዓል ሄኖክን ኤልያስን ካብ ሞት ተሰወሩ ምስ በሎም ንጽባሒቱ ጥሪ ዕለት 30 ካብዛ ዓለም ሰወሮም። ዝኸበረት በረከቶም ምስ ኩላትና ትኹን ኣሜን። ኣብ ውሽጢ እዚ ገዳም ካብ መጀመርታ ክሳብ መጨረሻ ዝተፈጸሙ ነገር ዘረድእ ብዓይኒ ዝረኣዩ ብኢድ ዝድህሰሱ ብናይ ጎይታ ተኣምራት ዝተገብረሎም ቅርስታት ብኽብሪ ተሓልዮም ይርከቡ። ካብዚ ኩሉ ከዓ ናብ ላዕሊ ሓፍ ዚላ ብናይ ሰብ ኣንደበት ብምስካር ጎይታና ባኣ ከምዘይሰተየላ ዝመስከረት ጽዋዕ ጎይታና ዝተቐመጠላን ዝመሃረላን እምኒ ምስ ምልእታ ምስዋሮም ዝበሃል እዞም ጻድቃን ዝተሰወረሉ ስፍራ ጎይታና ኣብ እምኒ ኮይኑ ነቲ ዘንጊት ወሪሩ ዘፈልፈሎ ማይ ዮርዳኖስ ይኹን ኢሎም ማይ ዮርዳኖስ
ይኹን ኢሉ ዝሰየሞ ጸበል ቅዱሳን ዝወቕጥሉ ዝነበረ ናይ እምኒ መውቀጢ ኣብ ናይ ማሕበሮም ግዜ ዝደግስሉ ዝነበረ ናይ እምኒ ገበታ ቅዱሳን ካብ ሮም ዘምጽእዎ በዓል መስትያት ቆዋሚ ዕፀ መስቀል ርእሰ ቅዱስ ዮሃንስ ዝበሃል ነገስታት ምስ ዘወዶም ጳጳሳት ምስ ኣኽሊሎምን መስቀሎምን በቲ ግዜ ዝተሰኣልሉ ስእሊ ቅዱስ ማቴዎስ ወንጌላዊ ኣብ ማሕበረ ጻድቃን ደጌ ኮይኑ ዝመሃረሉን ዘጥመቐሉን ብስእሊ ዘርኢ እዚ ገዳም ብገዳምነት ብኣፄ ካሌብ ዘመነ መንግስቲ ከም ዝተደገመን ዝገደምዎ ከዓ ባዕሎም ምዃኖም ኣብ ኣክሱም ኣብ መጽሓፍ ክብረ ነገስት ተጻሒፉ ከም ዝርከብ ብታሪኽ ተረጋጊጹ ተሓላሊፉልና እዩ። ናይዞም ቅዱሳን በረድኤት በረከቶም ይሕደረና ብጸሎቶም ይምሓረና። ሕዳር 29 ዝኽበሩ ዓመታዊ ናይ ቅዱሳን በዓላት ድማ ጻድቃን ቅዱሳን ማሕበረ ደጌ ጻድቃን ኣብ ኣከባቢ ኣክሱም ብቁጽሪ 3000 ዝኾኑ ምስ መድሃኒ ዓለም ማሕበር ይሰትዩ ዝነበሩን ብሓደ ዝተሰወሩ ቅዱሳን እዮም። ከምኡውን ኣባ ገብረ ናዝራዊ ዘቃውንት ኢትዮጵያዊ፣ ቅድስቲ ኣክሳኒ ፈላሲት፣ ቅዱስ ሰሪያኮስ ሰማዕት፣ ኣባ እስጢፋኖስ ገዳማዊ ካብ ናይ ቀደም ሮም ዝተለዓላ ቅዱሳት ኣንስትን። ወርሓዊ በዓላት ድማ ቅድስቲ ኣርሴማ፣ ቅድስቲ ፍቅርተ ክርስቶስ ኣዴና፣ ቅዱስ ጴጥሮስ ተፍጻሜተ ሰማዕት፣ ቅዱስ ማርቆስ ዘተርማቅ፣ ቅዱስ ዘርአ ክርስቶስ በረከቶም ይሕደረና። ናይ ዕለት 29 ቅዱሳን ድማ ኣብዚ ይፍጸም። በረከቶም ይሕደረና ኣሜን። ከምኡውን ናይ 30 ናይ መፈጸምታ ወርሒ ናይ 30 ስንክሳር ንቕጽል። ወርሓዊ በዓል መጥምቀ ቅዱስ ዮሃንስ እዩ። በረከትን ረድኤትን ምስ ኩላትና ይኹን ኣሜን። ሕዳር 30 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ጻድቅ ንጉስ አፄ ገብረ መስቀልን ቅዱስ አካክዮስን ንዓመታዊ ዕረፍቲ በዓል ብሰላም አብጽሐና አሜን። ሕዳር 30 ጻድቅ አፄ ገብረ መስቀል ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ብብዙሕ ነገራታ ዝተዓደለት እያ። ካብ ማእከሎም ኣብ ታሪክ ዓለም ተራእዩ ብዘይፍለጥ መንገዲ ልዕሊ ደርዘን ዝኾኑ ነገስታታ መራሕታ ቅዱሳን ጻድቃን እዮም። ንሓንቲ ሃገር መራሕታ ንፉዓት ክርስቲያን ክኾኑ ብጣዕሚ ወሳኒ እዩ። ዝሓለፉ 40 ዓመታት ከማን ዝበጽሓና ናይ መንፈስ ዝሕለትን ናይ ሞራል ውድቀትን ክንምልከት ከለና ሓደ ሽግር ካብ መራሕትና ከም ዝኾነ ነስተውዕል። ኣብ ናይ ሃገርና ታሪክ ክንምልከት ከለና ግን ኣብ ማእከል እሳትን ኩናትን ኮይኖም ንፈጣሪ ዝተገዝኡ ብዙሓት ነገስታት ንረክብ። ንኣብነት ድማ ንሳቶም ንጥቀሶም ንግስተ ሳባ፣ ቀዳማዊ ምኒልክ፣ ኣብርሃ ዋጽብሃ፣ ቅዱስ ካሌብ፣ ቅዱስ ገብረ መስቀል፣ ቅዱስ ሃርኬ፣ ቅዱስ ላሊበላ፣ ቅዱስ ይምርሃነ፣ ቅዱስ ነአኩቶ ለአብ፣ ቅዱስ ዳዊት፣ ቅዱስ ቴዎድሮስ ገዳማዊ፣ ቅዱስ ዘርአ ያዕቆብ፣ ቅዱስ በእደ ማርያም፣ ቅዱስ ናኦድ፣ ቅዱስ ልብነ ድንግል፣ ቅዱስ ገላውዲዮስ፣ ቅዱስ ዮሐንስ፣ ቅዱስ ኢያሱ ቀዳማውን፣ ቅዱስ ተክለ ሃይማኖት መናኒ መንግስትን ንረክብ። በረከቶም ሕደረና። ካብዞም መራሕትና ፍርቆም መንግስቶም ገዲፎም ናብ በረኻ ዝኣተዉ ክኾኑ ከለዉ ፍርቆም ድማ ኣብ ዝፋኖም እንከለዉ ጽቡቕ ሰሪሖም ዝተረኸቡ እዮም። ገሊኦም ድማ ብጥፍኣቶም ተጣዒሶም ንስሓ ዝኣተዉ እዮም። ካብ ማእከል ነገስታት ጻድቃን እዛ ዕለት ናይ ኣፄ ገብረ መስቀል ዝክር እያ። እዚ ጻድቕ ወዲ ቅዱስ ኣፄ ቅዱስ ካሌብ ክኸውን ከሎ ኣብ ኢትዮጵያ ዝነገሰ ኣብ 515 ዓመተ ምህረት እዩ። ክነግስ ከሎ ድማ ብጣዕሚ መንእሰይ ነበረ። ምክንያቱ ድማ ኣቦኡ ካሌብ ካብ ውግእ ናግራን ምስ ተመልሰ ብምምናኑ ኣብ ዝፋኑ ዝተቐመጠ ወዱ ንሱ ስለ ዝነበረ ካብዚ ቅዱስ ናይ መጀመርታ እነድንቆ ንስሙ እዩ። ናይ ሎሚ 1500 ዓመት ከማን ብመስቀል ዝምክሑ ንመስቀል ዝግዝኡ መራሕቲ ምንባሮም ኣብቲ ዘመን ዝነበረ ናይ ክርስትና ደረጃ የርኢ። ገብረ መስቀል ማለት ናይ መስቀል ኣገልጋሊ ባርያ ማለት እዩ።
ኣፀይ ገብረ መስቀል ቁኑዕ ንጉስ ክኸውን ከሎ ናይ ቅዱስ ኣቦኡ ማንነት ዝሓገዞ ይመስል። ሓያልን ብርቱዕን ዓለም ዝፈርሖ ኣቦኡ ካብ መጀመርያ ብፍቕረ ክርስቶስን ብድንግል ኣዲኡን ፍቕሪ ዝተተሓዘ ሕያዋይ ሰብ ምዃኑ ብምቕጻል ድማ ብዘይ ወላ ሓደ ቅድመ ኩነት መንግስቱ ከም ጨርቂ ገዲፉ ክኸይድ ከሎ ንዕኡ እውን ከምኡ ገበሮ። ንሱ ድማ ከምቲ ካብ ኣቦኡ ዝረኣዮ ኣብ ኣክሱም ዝነገሰለን ዓመታት ብጾምን ብጸሎትን ብፍትሕን ርትዕን ገበረ። ንድኻ ከይበደለ መታን ክነብር ጻዕሪ ገበረ። ኣፀይ ገብረ መስቀል እዚ ጻድቕ ንጉስ ንዓና ካብ ዝገደፈልና ትሩፋታቱ ሓደ ንበዓለ መስቀል ኣብ ኣደባባይ ምኽባሩ ቀዳምነት ይሕዝ። እቲ በዓል ኣከባቢ መስከረም ዝግበር ክኸውን ከሎ ከዓ ኣፀይ መስቀል ይበሃል። ኣብኡ ድማ ብናይ ያሬድ ቅዱስ ያሬድ ዝማሬ ንቅዱስ መስቀል ዓብይ በዓል ይኽበር። ኣሜን። በረኸቱ ይሕደረና ለይኩን። ንጉስ ኣፀይ ገብረ መስቀልን ቅዱስ ያሬድን ድማ ሃገርና ነዚ ዓብይ ሰማያዊ ዜማ ዝረኸበቶ ኣብ ዘመነ ኣፀይ ገብረ መስቀል ዘመን እዩ። ቅዱስ ያሬድ ካብ ሰማይ ዝረኸቦ ማህሌት ንመጀመርታ ግዜ ኣብ ኣክሱም ጽዮን ሃሌልያ ቀዳሚሃ ለጽዮን ሰማየ ሳረረ ወበዳግም ኣርኣዮ ሙሴ ዘከመይ ገብር ግብራ ለደብተራ ኢሉ ካብተን ሰለስተ ጸዋትወ ዜማ በቲ ሓደ ብኣራራይ ክዝይም ከሎ ንጉስ ብዜማኡ ተመሲጡ እናጎየየ ናብ ጽዮን በጽሐ። ካብ ጣዕሚ ዜማኡ ዝተለዓለ ኩሎም ተደመሙ እሞ ንጉስ ድማ ካብታ መዓልቲ ጀሚሩ ካብ ቅዱስ ያሬድ ዘይፍለ ኾነ። ንስብሃተ እግዚአብሔር ድማ ብዙሕ ግዜ ካብዚ ቅዱስ ሊቅ ብጥዑም ዜማ ተቃሚሙሉ ተመገበ። ሓደ ግዜ እዚ ሊቅ ከዝይመሉ ከሎ ጻድቅ ኣፀይ ገብረ መስቀል ንናይ ቅዱስ ያሬድ እግሪ በትሪ መንግስቱ ተኸለሉ። ክልቲኦም ካብ ተመስጥኦም ምስ ነቑሑ ግን ንጉስ ሰንቢዱ እንታይ ክኽሕሰካ ምስ በሎ ናብ በረኻ ኣፋንወኒ በሎ። ኣፀይ ገብረ መስቀል ድማ እናሓዘነ ፈቐደሉ። ቅዱስ ያሬድ ድማ ካብ መሬት ንላዕሊ ሓፊሉ ተንሳፊፉ ናይ መፋነዊ ምስጋና ውዳሴ ወግናይ ለእመ ኣዶናይ ቅድስት ወብፅእት ኢሉ አንቀጸ ብርሃን ብጥዑም ዜማ ሰተት ኣቢሉ ኣብጽሐ። ነዚ ምስ ሰምዐ ንጉስ ፈጺሙ ኣልቀሰ። ከሳብ መንገዱ ምስ ህዝቡን ሰራዊትን ኣፋነዎ። ቅዱስ ያሬድ ድማ ኣብ ጸለምት ምስ በጽሐ ብዜማ ኣስሚዑ ሰላም ለክሙ በለ። ኣፀይ ገብረ መስቀልን ህዝቡን ድማ ምስለ መንፈስከ ኢሎሞ ቅንዕ ምስ በሉ ካብ ዓይኖም ተሰወረ። ንጉስ ድማ ኣብቲ ዘመን ማህሌተ ሰማይ መታን ከስፋሕፍሕ ብዙሕ ጸዓረ። ንጉስን ትሽዓተ ቅዱሳን ኣብ ሃገርና ወንጌል ክሰብኩ መጽሓፍቲ ክትርጉሙን ገዳማዊ ህይወት ከስፋሕፍሑን ኣፀይ ገብረ መስቀል ዓብይ ጻዕሪ ገበረ። ብፍላይ ድማ ኣባ ጴንጠሌዎንን ኣባ ሊቃኖስ ዘደብረ ቆናጽልን ፍሉይ ቅርበት ነበሮም እሞ ዘወትር ድማ ካብኣቶም ይባረኽ ነበረ። ኣቡነ ኣረጋዊ ድማ በቢግዚኡ ይበጽሖም ከም ዝነበረ ይንገር። ንጉስን ታቦትን ልክዕ ከም ቅዱስ መስቀል ኩሉ ታቦተ እግዚአብሔር ብዑደት ከም ዝኽበር ዝገበረ እዚ ቅዱስ ንጉስ እዩ ይበሃል። መለዓዓሊኡ ድማ ናይ ደብረ ዳሕሞ ምህናጽ እዩ። ናይ ደብረ ዳሞ ማለት እዩ። ሓደ መዓልቲ ንኣቡነ ኣረጋዊ እንታይ ከም ዝደለዩ ምስ ሓተቶም ናይ ድንግል እመቤትና ማርያም መቕደስ ህነጸለይ በልዎ። ብደስታ ኣጸቢቑ ሃነጻ እሞ ናይ ምረቓ ዕለት ድማ ንጉስን እዞም ጻድቅን ሊቅን ማለት ገብረ መስቀልን ኣረጋዊን ያሬድን ምስ ካልኦት ቅዱሳንን ተረኸቡ። ኣብቲ ግዜ ድማ እቲ ታቦት ምስ ነገሰ ቅዱስ ያሬድ ብዘቐረቦ ማህሌታዊ ዜማን ኣበው ብዝገበርዎ ዝማሬን እቲ ታቦት እናዞረ ዓብይ መንፈሳዊ ሓሴት ኮነ። ደብረ ዳሞ ኣብቲ ሽዑ ግዜ መውረድን መደየብን ደረጃ ነበሮ። ንጉስን ቅዱስ ያሬድን ካብቲ በዓል ምስ ተመልሱ ብናይ ኣቡነ ኣረጋዊ ሕቶ ድማ እቲ መውረድን መደየብን ተደርመሰ። እዞም ጻድቅ ዳህምሞ ደርምሶ ስለ ዝበልዎ እቲ ቦታ ዳህሞ ወይ ከዓ ዳሞ ተባሂሉ ተረፈ። ቅዱስ ንጉስ ኣፀይ ገብረ መስቀል ብዙሓት ኣብያተ ክርስቲያናት ሃኒጹ በዛ መዓልቲ ዓሪፉ ተቐብረ። በረከቱ ይሕደረና
ከምኡውን ቅዱስ አካኪዮስ። እዚ ቅዱስ ኣብ 500 ክፍለ ዘመን ካብ ዝተለዓሉ ቅዱሳን ሊቃውንት ሓደ እዩ። ተወሊዱ ዝዓበየ ኣብ ቆስጥንጥንያ ክኸውን ከሎ ትምህርቲ ሃይማኖት እውን ኣብኡ ተምሃረ። ኣብ 451 ዓመተ ምህረት ጉባኤ ኬልቄዶን ጉባኤ አብዳን ክጽዋዕ ከሎ ንዕኡ እውን እቲ ጻውዒት በፂሕዎ ነበረ። ነገር ግን ካብቲ መጀመርያ ንጉስ መርቅያንን ጳጳስ ሊዮንን ዝገበርዎ ሴራ ይፈልጥ ስለ ዝነበረ ከይከደ ተረፈ። እቲ ጉባኤ ተወዲኡ ቅዱስ ዲዮስቆሮስ ምቕታሉን ሃይማኖት ምኽሓዱን ኣብ ተኣከብቲ ምስ ሰምዐ ሓዘነ። ንንጉስ ረጊሙ ወጎይታ ምስ እዚ ዝረኸሰ ጉባኤ ስለ ዘይደመርካኒ ተመስገን በለ። ድሕሪ ቁሩብ ዓመታት ድማ ምእመናን ሃይማኖቱ ዝቐንዐ ቅዱስ ጓሳ ምዃኑ ምስ ተረድኡ ናይቲ ዓባይ ቆስጥንጥንያ ፓትርያርክ ገይሮም ሸምዎ። ብዙሕ ድርሳናት ድማ ደረሰ። ሽዑ ግን መራሕቲ ካብ ተዋህዶ እምነት ክሓድ ዝብል ትእዛዝ መጾ እምቢ ብማለቱ ድማ ስደት ተፈሪድዎ ኣብ ስደት ከሎ ዓረፈ። ኣምላከ ነገስታት ጻድቃን ቁኑዕ መራሒ ኣብ ኩሉ ስፍራ ይዓድልና፣ ካብ ናይ ፈተውቱ በረከት ድማ ይኽፈለና ኣሜን። ሕዳር 30 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣፀይ ገብረ መስቀል ጻድቅ ንጉሰ ኢትዮጵያ፣ ቅዱስ አካኪዮስ ሊቅ፣ ቅዱሳን ቆዝሞስን ወድሚያኖስን፣ ቅዱስ አናኒዮስ ዘዓምድ፣ አባ መርቆሪዎስ ሰማዕት። በረከቶም ይሕደረና። ናይ ኩሎም ኣብ ስንክሳር ዘንበብናዮም ቅዱሳን ስኩላትና ይኹን በረከቶም ይሕደረና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ኩሎም ድማ ይሓድሮ ኣሜን። ካብ ፍቕሪ ቅዱሳን ኣይፍለየና ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትና ሃበኒ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስ ለነ ኢታብአነ እግዚኦ ዝተመሰት አላትነን ወባልሃንን ኩሎ ኩስ መዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እመ እግዚአብሔር ጽባኦ ሰላም ለኪ ብሩክት አንቲ እምአንስቶ ብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሎ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራቃዚት ሃበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማሂፀነ በኪ ተማፀነ በክዳንኪ ተማፀነ በክዳንኪ አሜን። ዘወደቀ ዝነጠበ ኩሉ ቃል ኮነ።